ኣብ ማእኸል ዓዲ እንግሊዝ ቅድሚ ልዕሊ 4 ዘመናት ሓደ ሰብኣይ ንዓለም ስነ ጽሑፍ ንሓዋር ንምቕያር ካብ ሓንቲ ትሑት ከተማ ተሲኡ ንቋንቋ እንግሊዘኛ ዘስተኻኸለ ኣብ ጸልማት ዝተወለደ ግን ከዓ ንዘይመውትነት ዝተመደበ ሰብ ገጣሚ ጸሓፊ ተዋስኦ ተዋሳኣይ ከምኡውን ክሳብ ሎሚ ንጸሓፍቲ ታሪኽ ዘደናግር ምስጢር ዝሓዘ እዩ። እዚ ዛንታ ዊልያም ሼክስፒር እዩ። እንኳዕ ናብ ፌምላይን ብድሓን መጻእኹም ኣብ ታሪኽ ናይዞም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ንጥሕል ንሎሚ ድማ ቅያዊ ህይወት ናይቲ ንቓላት ናብ ዘይመውትነት ዝቐየረ ሰብ ዊልያም ሼክስፒር ሒዝናልኩም መጺና ኣለና። ዊልያም ሼክስፒር ብዕለት 23 ሚያዝያ 1564 ኣብ ስትራንድፎርድ ኣፖን ኣቮን ዓዲ እንግሊዝ ተወሊዱ። እታ ዝተወለደላ ዓለም ብቕልጡፍ ትቕየር ነበረት። ንብዙሓት ኣብ ሓንቲ ንእሽተይ ከተማ ዝነብር ኻሊእ ወዲ ጥራይ ነይሩ። እቲ ሰብ ዘይፈልጦ ግን ካብ ገንዘብ ብላዕሊ ኣዝዩ ዝኸበረ ነገር ከም ዝነበሮ እዩ። ራእይ ነይርዎ፣ ኒሕ ድማ ነይርዎ። ኣቦ ዊልያም ጆን ሼክስፒር ሰራሕ ጓንትን ኣባል ባይቶን እዩ ነይሩ። ዊልያም ካብ 8 ቆልዑ ሳልሳይ እዩ ነይሩ። ንኽፈልጥ ዝደሊ ገፊሕ ዓይኒ ዘለዎ ወዲ ኣብታ ብህዝባዊ ጽውጽዋያት ተዋስኦታት ቤተ ክርስቲያንን ሃብታም ኣፋዊ ልምድታትን ዝመልአት ዓለም ዝዓበየ እዩ። መንእሰይ ዊልያም ኣብ ስትራንድፎርድ ኣብ ዝርከብ ኪንግስ ኒው ስኩል ተማሂሩ። ኣብኡ ድማ ስነ ጽሑፍ፣ ላቲን፣ ስነ ቃላትን ክላሲካዊ ታሪክን ተማሂሩ። እዚ ከዓ ድሓር ንዝጸሓፎ ጽሑፋት ዝቐረጸ መሰረታት እዩ። ዩኒቨርሲቲ ግን ተማሂሮ ኣይፈልጥን። ልክዕ እዩ። ኣብ ታሪኽ እቲ ዝዓበየ ጸሓፊ ናብ ኮሌጅ ኸይዱ ኣይፈልጥን። ኣብ 18 ዓመቱ ግን ህይወት ሼክስፒር ድራማዊ ለውጢ ወሰደ። ንእሽተይ ከሎ ነታ ካብ ቁብ 8 ዓመት ተዓቢ ተመርዐወ። 3 ቆልዑ ወሊዱ። ፍሉይ ስራሕ ድማ ይሰርሕ ነበረ። ህይወት ቀሊል ኣይነበረን። ሼክስፒር ግን ካብቲ ናይ ምጽሓፍ ሕልሙ ተስፋ ኣይቆረጸን። ኣብ መንጎ 1585ን 1592 ታሪኽ ንሼክስፒር ይስእኖ። እዚኣቶም እቶም ዝጠፍኡ ዓመታት ተባሂሎም ይፍለጡ። ገሊኦም መምህር፣ ወታደር፣ ተጓዓዛይ ከም ዝነበረ ይግምቱ። ዳግማይ ተቐልቀለ። ዊልያም ድሕር ደጊም ወዲ ንእሽተይ ከተማ ጥራይ ኣይነበረን። ጸሓፊ እዩ ነይሩ። ንፉዕ ንዓለም ከናውፅ ዝተዳለወ። ኣብ 1592 ስም ሼክስፒር ኣብ ለንደን ከም ጸሓፊ ተዋስኦ ተቐልቂሉ። ኩሉ ሰብ ግን ብሓጎስ ኣይተቐበሎን። ዝተበገሰ ኳኽ ምስ ዩኒቨርሲቲ ዝተምሃሩ ጸሓፍቲ ክወዳደር ኢሉ ኢሎም ኣላገጹሉ። ብዙሓት ሰባት ኣብ ለንደን ተዋሳእትን ጸሓፍቲ ተዋስኦን ትሑት ደረጃ ዘለዎ መሲልዎም ነበረ። ሕብረተሰብ ክገልጾ ግን ኣይፈቐደን። ስርሑ ክዛረብ ገበሮ። ኣብ 1593 እቲ መዓት ነተን ቲያትራት ዓጽወን። ሼክስፒር ተስፋ ቆሪጹ ድዩ? ኣይገበሮን። ናብ ግጥሚ ገጹ ኣቕንዐ። ኣብታ ዓመት እቲኣ ቬኑስን ኣዶኒስን ኣሐቲሙ። ድሕሪኡ ዓመፅ ሉክረስ ኣሐቲሙ። እዞም ስራሕቲ እዚኣቶም ፍሉጣት ኮይኖም ብፍላይ ኣብ መንጎ መኳንንቲ። ቲያትራት ዳግማይ ምስ ተኸፈታ ተዋስኦታት ሼክስፒር ናብ መድረኽ ተፈንጂረን። ጽሑፋቱ ከም ሪቻርድ ሳልሳይ ታይሚንግ ኦፍ ደስሽሪው ተፈታውነት እናወሰኸ ይኸይድ ነበረ። ግን እቲ ዘሕዝን ዛንታ ሮሜን ጁልየትን እዩ ልቢ ሰብ ማሪኹ ናብ ኮኸብነት ዘውረዶ። ቃላቱ ንሰባት ክስሕቁ፣ ክበኽዩ፣ ክቕጥዑን ክሓስቡን ገይርዎም። ኣብ መወዳእታ 15 ሰዓታት ዊልያም ኣብታ ሎርድ ቻምበርሌንስ ሜን ላዕለዋይ ደረጃ ትካል ቲያትር መሻርክቲ ኮይኑ ነበረ። ጸሓፊ ጥራይ ነበረን፣ ነጋዳ እዩ ነይሩ። ኣብታ መብዛሕተን ፍሉጣት ስራሕቱ ንፈለማ እዋን ዝረኣየላ ዘግሎብ ቲያትር ኢንቨስት ገይሩ። ኣብ መንጎ 1599ን 1611ን ሼክስፒር ተዋስኦ ድሕሪ ተዋስኦ ጽሒፉ። ኩሉ ተዋስኦ መስትያት ንባህሪ ወዲ ሰብ እዩ ነይሩ። ፍቕሪ፣ ቅንኢ፣ ህርፋን፣ በደል፣ ሕነ ምፍዳይ፣ ተስፋ፣
ንነገስታት ንለመንትን ንዓያሹን ንመንፈሳትን ድምፂ ሂቡ ዛንታታት ጥራይ ኣይኮነን ዝፀሓፈ ህይወት ጽሒፉ ሼክስፒር መጽሓፍ ቀጸለ ቃላቱ ዝተፈለየ እዩ ነይሩ ተዋስኦታቱ ደፋር ልቢ ተንኪፎም ነፍሰን ቀጥቂጦም እዮም ሼክስፒር ብውሕዱ 39 ተዋስኦታት 154 ሶኔታትን 2 ትረኻዊ ግጥምታትን ጽሒፉ ቅዲታቱ ካብ ከም A Midsummer Night's Dream ዝኣመሰሉ ኮሜዲታት ክሳብ ከም በዓል ማክቤት ኦቴሎ ኪንግ ሊርን ሃምሌትን ዝኣመሰሉ ትራጀዲታት ዝዝርግሑ እዮም ሼክስፒር ቋንቋ ሓይሊ ምዃኑ ኣረጋጊጹ ሃብቲ ወይ ማዕርግ ዘይብሉ ሰብ እውን ከይተረፈ ዘይመውት ክኸውን ከም ዝኽእል ንዓለም ኣርኢ እዩ እዚ ከዓ ብሓሳባቱ እዩ ቃላት ምሂዙ ንቋንቋ እንግሊዝ ቅርፂ ሂቡ ኣብ ዝሓለፈ ዘመናት ንሚልዮናት ኣነቓቂሑ ቃንዛ ናብ ግጥሚ ቀየሮ ስቓይ ናብ ስነ ጥበብ ሕልሚ ናብ ድራማ ልዕሊ 1700 ቃላት ብቋንቋ እንግሊዝ ምሂዙ ከም ጽምዋ መደቀሲ ክፍሊ ስዋገር ዝኣመሰሉ ቃላትን ከም በረት ምብታኸን ምህዳድ ዱራንጭዋ ዝኣመሰሉ ሓረጋትን ካብ ብርዑ ወፂኦም እዮም ሼክስፒር ዋላካ ዕውት እንተኾነ ዕግርግር ዝመልኦ እዋን ማለት መዓትን ፖለቲካዊ ናዕብን ውልቃዊ ክሳራን እዩ ኣሕሊፉ ወዱ ሃምነት ኣብ መበል 11 ዓመቱ እዩ ሞይቱ ብ1613 እቲ መበቆላዊ ቲያትር ግሎብ ኣብ እዋን ምርኢት ሄንሪ 7 ተቓጺሉ ዋላኳ ዳግማይ እንተተሃነጸ ሼክስፒር ድሮ ናብ ስትራንድፎርድ ጥሮታ ክወፅእ ጀሚሩ ነይሩ ብ1616 ኣብ መበል 52 ዓመቱ ዓሪፉ ድሕሪ ልዕሊ 400 ዓመታት ቃላት ሼክስፒር ክሳብ ሕዚ ኣብ ሙሉእ ግዜ ይቃላሕ ተዋስኦታቱ ብልዕሊ 100 ቋንቋታት ይቐርብ ማዕለያ ዘይብሎም ፊልምታት ልበ ወለዳትን ደርፍታትን ብስርሑ ተደሪኾም እዮም ጽልዋኡ ስነ ጽሑፋዊ ጥራይ ኣይኮነን ባህላዊ እዩ ሰብ ምዃን እንታይ ማለት ምዃኑ ካልእ ሰብ ዘይብሉ መንገዲ ይማሪኹ ዊልያም ሼክስፒር ጸሓፊ ተዋስኦ ጥራይ ኣይነበረን ነፍሲ ወዲ ሰብ መስትያት እዩ ነይሩ ምስጢር ስሕበትን ምልክትን ዘለዎ ሰብ ዓለም ዘይተኣምነካ ኮይኑ ተሰሚዕካ ዝፈልጥ እንተኾይኑ ንሼክስፒር ዘክር ብዘይካ ሕልምኻ ካልእ ከም ዘይብልካ ኮይኑ ተሰሚዕካ ንሼክስፒር ዘክር ምኽንያቱ ብዘይገለ ነገር እዩ ጀሚሩ ድምፂ ሰብኣውነት ድማ ኮይኑ ገሊኦም ዓበይቲ ይውለዱ ገሊኦም ዕቤት ይረኽቡ ገሊኦም ድማ ዕቤት ተደፊኡሎም ዊልያም ሼክስፒር በዚ ንምእማን ዘጸግም ዛንታ ተነቓቂኹም ትኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ ሼር ከምኡውን ሰብስክራይብ ብምግባር ቤተሰብ ይኹኑ